ሻሎም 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 ቤተሰብ እግዚአብሔር አምላክ ሰላም ጸጋ ምሕረት ናይ ክርስቶስ ምስ ኩልኩም እዩ አና ሃውኩም ሰላሐዲን ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን ሰኮሎም ስዊድኒ እዚ ናይ መዓልቲ ቃል ንካፈለሉ ፕሮግራምና ንዝበለጸ መዓልቲ ዝበለጸ ቃል እንካፈለሉ መደብ እዩ ሎም ድማ ነዚ መዓልቲ ዝኾን ቃል ካብ አምላኽ መምሃር ኣብ ናይ ሓቂ ዓለም የንብረካ ዝብል ክንርኢና ካብ አምላኽ መምሃር ኣብ ናይ ሓቂ ዓለም የንብረካ ሃሌሉያ ሪኢኹም ኣሕዋት መጽሐፍ ቅዱስ ካብ እግዚአብሔር መምሃር ኣብ ህይወት ዘለዎ ብዙሕ ጥቕሚ ምዃኑ ይገልጽ እዩ ናይ በሓቂ ኣብ ሓቂ ህይወትና ክንረኽባ ንደሊ እንድሕር ኮይና መጀመርታ ፍልጠት ሓቂ ኣብ ውሽጥና ክህልወና ኣለዎ ሰብ ነቲ ኣብ ውሽጡ ዝኣተወ ፍልጠት ህይወቱ ንዑይ ይመስል ሪኢኹም እንተደኣ ብፍልጠት ሓቂ ዝተመልአ ህይወት እንተደኣ ኣለና ኮይኑ ህይወትና ኩሉ ግዜ ኣብቲ ናይ ሓቂ ዓለም ኣብቲ ናይ ሓቂ ህይወት ክንረኽባ ንኽእል ኢና ምኽንያቱ ናይ ሓሶት ህይወት ኣሎ ናይ ሓቂ ህይወት ኣሎ እዩ ማለት መጽሐፍ ቅዱስ ስለ አምላኽ ክዛረብ ከሎ አምላኽ ሓቂ ኢልዎ ስለ ዲያብሎስ ክዛረብ ከሎ ድማ ንሱ ሓሳዊ ካብ ርእሲ ይድሕስ ኢልዎ ሪኢኹም እንተደኣ ህይወትና ኣብቲ ካብ አምላኽ ዘይመጸ ነገራት ትነብር እንተደኣ ኣላ ኮይና ኣብ ጭንቀት ኣብ ፍርሒ ኣብ ስቃይ ኣብ ሕማም ኣብ ካልእን እንተደኣ ህይወትና ትነብር ኣላ ኮይና ኣብ ሓቂ ኮንናን ዘለና ምኽንያቱ እቲ ሓቂ ኣነ ንስኹምን ብሕማም ክንነብር ኣይኮነን ኣነ ንስኹምን ብጥዕና ክንነብር እዩ እቲ ሓቂ ኣነ ንስኹምን ብጭንቀት ክንነብር ኣይኮነን ኣነ ንስኹምን ብሰላም ብዕረፍቲ ክንነብር እዩ እቲ ሓቂ ኣነ ንስኹምን ብፍርሒ ክንነብር ኣይኮነን ኣነ ንስኹምን ብህድኣትን ብትብዓትን ክንነብር እዩ ስለዚ ኣብቲ ናይ ሓቂ ዓለም ማለት ኣብቲ እግዚአብሔር ክንኮኖ ዝመደቦ ስፍራ ንርእስና ክንረኽባ ማለት እዩ መጽሐፍ ክዛረብ ከሎ ወንጌል ዮሐንስ ምዕራፍ 8 ከም ዝብል ካብ ጥቕሲ 31 ስለዚ ኢየሱስ ነቶም ብኡ ዝኣመኑ ኣይሁድ ንስኻትኩም ኣብ ቃለይ እንተጸናዕኩም ብሓቂ ደቂ መዛሙርተይ ኢኹም ንሓቂ ክትፈልጥዋ ኢኹም እቲ ሓቂ ድማ ሓራ ከተውፀኩም ያ ሪኢኹም ንሓቂ ክትፈልጥዋ ኢኹም ቀፂላ ግን ንሓቂ ምስ ፈለጥኩማ እቲ ሓቂ ድማ ሓራ ከተውፀኩም ያ ሪኢኹም ሓቂ ብዝፈለጥናያ መጠን ኣብ ህይወትና ውጽኢት ምፍላጥና ንሓቂ ይርአዩ ካብቲ ሓደ ንሓቂ ክፈልጥ ዝጀመረ ሰብ ኣብ ህይወቱ እንታይ ትርኢ እንድሕር ኢልኩም ካብ ናይ ሓሶት ህይወት ካብ ናይ ሓሶት ዓለም ካብ ናይ ሓሶት ናብራ ህይወቱ ሓራ ክትወፅእ ትጅምር ሪኢኹም ካብቲ ናይ አምላኽ ዘይኮነ ዘበለ ነገር ህይወቱ ሓራ ክትከውን ትጅምር ካብ ዘይ ሓቂ ህይወቱ ሓራ ክትከውን ትጅምር ኣብቲ ፍጹም ሓቂ ክትነብር ትጅምር እቲ ካብ አምላኽ ዝተገለጸልና ፍጹም ሓቂ ክርስቶስ እዩ ክርስቶስ ድማ ዓለምና እዩ ስለዚ ኣብዚ ናይ ሓቂ ዓለም ህይወትና ኩሉ ግዜ ክንረኽባ ንደሊ እንተደኣ ኮይና ኩሉ ግዜ ካብ አምላኽ እንመሃር ሰባት ክንከውን ኣለና ሪኢኹም ኣብ ክርስቶስ ምንባር ማለት ኣብ ክብሪ አምላኽ ምንባር ኣብ ሰላም አምላኽ ምንባር ኣብ ህይወት አምላኽ ምንባር ኣብ ሓሳብ አምላኽ ምንባር ኣብ ፍቓድ አምላኽ ምንባር ማለት እዩ ምኽንያቱ ኢየሱስ ክዛረብ ከሎ ኣነ መንገድን ሓቅን ህይወትን ኢሉ ሪኢኹም ኣብዚ ናይ ሓቂ መንገዲ ኣብዚ ናይ ሓቂ ህይወት ንርእስና ክንረኽባ ኣለና እሱ መንገድን ሓቅን ህይወትን ካብ ኮነ ካብ አምላኽ ብዝተምሃርናዮ መጠን ኣብዚ ናይ ሓቂ ህይወት ንርእስና ክንርያ ንኽእል ኢና ከም ኣብ ክርስቶስ ምምልላስ ዝጥዕም ህይወት የለን ከም ኣብ ክርስቶስ ምንባር ዝጥዕም ህይወት የለን ምኽንያቱ ኣብኡ ገለ ጸልማት የለን ኣብኡ ኩሉ ብርሃን እዩ ኣብኡ ኩሉ ጥዑም እዩ ኣብኡ ኩሉ ሰናይ እዩ ኣብኡ ኩሉ ክብሪ እዩ ንርእስና እንተደኣ ኣብዚ ዓለም እዚ ኩሉ ግዜ ክንረኽባ ንደሊ ኮይና ካብ አምላኽ ንኽንመሃር ንአምላኽ ሓቂ ዕድል ክንህቦ ኣለና እግዚአብሔር ናይ ሓቂ አምላኽ ስለ ዝኾነ ቃሉ ድማ ቃል ሓቂ እዩ ስለዚ ነዚ ቃል ሓቂ ዝዕድል ክትህቦ እንተደኣ ጀሚርኩም ቤተክርስትያን ክትከዱ እንተደኣ ድሊኩም ቤተክርስትያን ከይድኩም ትመሃሩ እንተደኣ ኾንኩም ሕብረት ትገብሩ እንተደኣ ኾንኩም ኣብቲ ቃል ሓቂ ዝንገረሉ ስፍራ ርእስኹም ኣብኡ ተውዕሉ ሰባት እንተደኣ ኾንኩም ኩሉ ግዜ ካብቲ ናይ ሓሶት ህይወት ርእስኹም ሓራ ክትወፅልኩም ክጅምር እያ ማለት ካብቲ አምላኽ ዘይመደቦ ነገር ርእስና ናፃ ክትወፅእ ክጅምር እያ ሪኢኹም ካብ አምላኽ ብዝተምሃርናዮ መጠን ርእስና ካብቲ ከም ፍቓዱን ከም ሓሳቡን ዘይኮነ ዓይነት ህይወት ከውፅኣ ይጅምር ኣብቲ ፍቓዱን ሓሳቡን ድማ ርእስና ከም ንረኽባ ይገብራ እንተደኣ ርእስና ኣብቲ ናይ እግዚኣብሔር ፍጹም ፍቓድን ሓሳብን ክንርያ ንደሊ ኮይና ካብ እግዚኣብሔር ከየቋረፅና ንመሃር ካብ አምላኽ መምሃር ኣብ ህይወት ብዙሕ ይጠቕሙ ካብ ኣብ ሓቂ ምንባር ድበልጽ ነገር የለን ሪኢኹም ኣብ ሓቂ ክትነብሩ ከለኹም ኣብ ፍጹም ሓጎስ ኢኹም ትነብሩ መጽሐፍ ኩሉ ግዜ ብጎይታ ተሓጎሱ እዩ ዝብል ጎይታ ሓቂ እዩ ነዚ ጎይታ ሓቂ ኩሉ ግዜ ብኡ እንዳተሓጎስካ ክትነብር እንድሕር ኮንኪ ኣብዚ ሓቂ እዚ ኩሉ ግዜ ምምልላስ ክትመሃር ኣለኪ ኣብዚ ሓቂ ምምልላስ ክትመሃር ዝሕግዘኪ ድማ ፍልጠት ሓቂ እንተደኣ ኣለኪ
ፍልጠት ሓቂ እንተዳኣለኪ እዩ ስለዚ እቲ ናይ ሓሶት ህይወት እቲ ናይ ጭንቀት ህይወት እቲ ናይ ሕማም ህይወት እቲ ናይ ስቃይ ህይወት እቲ ናይ ፍርሒ ህይወት እቲ ናይ up and down ህይወት እቲ ሓንሳብ ትዕወት ሓንሳብ ትወድቕ ሓንሳብ ደሓን ሓንሳብ ዘይደሓን ዝኾነ ህይወት ካብኡ ርእስና ወፅያ ኣብቲ ኩሉ ግዜ ደሓን ኣብቲ ኩሉ ግዜ ሰላም ኣብቲ ኩሉ ግዜ ክብሪ ኣብቲ ኩሉ ግዜ ዓወት መታን ክንረኽባ ኣሕዋተይ ካብዚ ናይ ኣምላኽ ሓቂ ንኽንመሃር ዕድል ንሃቦን እግዚኣብሔር ምኽንያቱ ንእግዚኣብሔር ካብኡ ክንመሃር ዕድል እንተደኣ ሂብናዮ ኣምላኽ ድማ ኣብቲ ናይ ሓቂ ዓለም ንርእስና ንኽንረኽባ ከርኤና ክጅምር እዩ ምኽንያቱ እግዚኣብሔር ኩሉ ግዜ ደቁ ኣብ ክርስቶስ ጥራሕ ክነብሩ ኣብ ክርስቶስ ጥራሕ ክመላለሱ እዩ ዝደሊ ክርስትና ንገዛእ ርእሱ ናይ ክርስቶስ ህይወት ኣባኻ ክግለጽ ከሎ እዩ ኣብ ናይ ክርስቶስ ህይወት ንርእስኻ ክትረኽባ ከለኻ እዩ ምኽንያቱ ክርስቶስ ኣባና ተስፋ ክብሪ እዚ ክርስትና እዚ ሓቂ ግን ኣብኡ ኩሉ ግዜ ብእኡ ንኽንነብር ከየቋረፅና ካብዚ ሓቂ ዝንመሃር ገለገለ ክርስቲያናት ናብዚ ሓቂ ዝበፂሖም እዮም ግን በዚ ሓቂ ዝምምልላስ ከየቋረፅ ካብ ህይወት ግን ኣይተምሃርዎን ንምንታይ ተተባሃለ ናብዚ ሓቂ ብእምነት ምስ በፃሕካ ቀፂልካ ግን ብፍልጠት ዝሓቂ ብምሕዳስ ሓሳብካ እንዳተለወጥካ ብዘየቋረፅ ኣብዚ ሓቂ እዚ ምምልላስ የድልየና ኩሉ ግዜ ብእኡ ምንባር የድልየና ኩሉ ግዜ ብእኡ ከየቋረፅና ክንነብር ብሓጎስ ብሰሓቕ ብዕረፍቲ ብኽብሪ ብፀጋ ብቕብኣት ክንነብር ንደሊ እንተደኣ ኮይና ከየቋረፅና ካብ እግዚኣብሔር ንኽንመሃር ከም ለባማት ግዜ ዓዲግና ንመላለስ እግዚኣብሔር ኣምላኽ ይባርኽኩም ኩልና ከምዚ ኢልና ንኣውጅ ካብ ፍልጠት ሓቂ ዝተላዕለ ኩሉ ግዜ ብክርስቶስ ብሓቂ ብእኡ ጥራሕ ዝነብር ኣብ ዘመን ህይወተይ ናይ ሓሶት ዓለም ኣባይ ስፍራ የብሉን ኩሉ ግዜ ካብ ሓቂ ተወሊደ እሞ ኩሉ ግዜ ከዓ ኣብ ሓቂ ጥራሕ ዝመላለስ ኣምላኽ ሓቂ መምህር ህይወተይ እሞ ኣነ ድማ ኣብ ሓቂ ጥራሕ ዝነብር ኣሜን እግዚአብሔር ኣምላኽ ይባርኽኩም ሎሚ ነዚ ናይ ሓቂ ህይወት ወሲንኩም ዘይተቐበልኩም ሰባት ሎሚ ንጎይታና ኢየሱስ ክርስቶስ ናይ ህይወትኩም ጎይታ ጌርኩም ክትቀበልዎ ዕድመኩም እቶም ብሓቂ ንኢየሱስ ክርስቶስ ሎሚ ክትቀበሉ ድወሰንኩም እዛ ጸሎት ምሳይ ጸልዩ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስግነካ ኣለኹ የአምን ኣለኹ ኢየሱስ ክርስቶስ ስለ ኃጢአተይ ከም ድተሰቕለ ዕዳ ኃጢአተይ ከም ዝኸፈሎ ስለይ ከም ዝሞተ ብሳልሰይቲ መዓልቲ ኣምላኽ ካብ መውታት ከም ዘተንስኦ ኣብ የማን ኣምላኽ ከም ዝተቐመጠ የአምን ኣለኹ ኢየሱስ ክርስቶስ ናይ ህይወተይ ጎይታ መድሓኒ ኣምላኸይ እዩ ካብዛ ሰዓት ንኢየሱስ ክርስቶስ ብምእማነይ ውሉድ ኣምላኽ ሓድሽ ፍጥረት ኮይነ ኣለኹ መንፈስ ቅዱስ ብሽም ኢየሱስ በእምነት ናብ ውሽጠይ ይቀበለካ ኣለኹ አሜን እዚኣ ጸሎት ዝጸለኹም በዚ ታሕቲ ዘሎ ናይ ፌስቡክ ኣድራሻና ጌርኩም ረኸቡና ሜሴንጀር ንሕና ድማ ድድልየኩም ሓገዝ ክንልእኸልኩም ኢና ኣብ ሸወደን ዘለኹም ብቴሌፎንና ደውሉ ኤስኤምኤስ ጻሓፉ ምስክርነት ዘለኩም ከዓ ስቓይ ትበሉ ሻሎም